ሰላም ተኸታተልቲ ሃብታብ ኣካዳሚ። ሎሚ ምስ ደቅና ኮይንና ክንላመደን ዘለና፣ ንደቅና ብተደጋጋሚ እንዳስማዕና መሰረት ጽቡቕ ናይ ቋንቋ እንግሊዝ ክሕዙ ወይ ጽቡቕ መሰረት ናይ ቋንቋ እንግሊዝ ናይ ምዝራብ ምስማዕን ክሕዙ ዝሕግዛ ሓረጋት ሒዘ መፂአ ኣለኹ። ሓደ ብሓደ ክንሪአ ኢና። Get up, get up፣ ተስእ። Time is up, time is up, time is up፣ ሰዓት ኣኺሉ። እዚን ትምህርቲ ክኸዱ ከለዉ ተስእ፣ ሰዓት ኣኺሉ ክንብል ከለና ንጥቀመሉ ማለት እዩ። What time is it? What time is it? ሰዓት ክንደይ ኮይኑ? Time is up ኢልና ተመሊስና ሰዓት ኣኺሉ ጥራሕ ንምባል እዩ። ወይ ከዓ it is 8 o'clock, it is 9 o'clock ምባል እውን መልሲ ክህብ ንኽእል። ካልእ put your jacket on, put your jacket on፣ ጃኬትካ ልበስ። ኣብዚ ሕጂ ነታ ጃኬት ትብል ካልእ ክዳውንቲ እንዳቐየርና ንኩሉ ክንጥቀመላ ንኽእል። Put your shoes on, put your trousers on, put your shorts on, put your shoes። ስለዚ ንኩለን እታ put your ኢልና እታ ጃኬት እንዳተካእና እውን ክኽደኖን ዘሎ ክዳን ክንሕብሮ ንኽእል። Tie your shoe lace, tie your shoe lace። Shoe lace ንብሎ ናይ ላቺ ወይ ከዓ መእሰሪ ናይ ጫማ እዩ። Tie your shoe lace ወይ እውን tie your shoe lace properly፣ ብስርዓት እዚ ኣሲሩ ከዓ እንደገና ክኣስሮ እንደልከልና tie your shoe lace properly። Time to go to school። ዓንቶይ time is up ኢልና ነርና፣ ሰዓት ኣኺሉ። Time to go to school ከዓ ናይ ትምህርቲ ሰዓት ኣኺሉ ምባል። Time to go to school፣ ትምህርቲ ክኸደሉ ሰዓት ኣኺሉ ኣሎ ክንብሎ ከለና። ምስዚ ተኣሲሩ ዝመፅእ ካልእ ሕቶታት ከዓ where is my book? ብዙሕ ግዜ ቆልዑ ዝሓቶ ነገር፣ where is my book? Where is my bag? Where is my book? መፅሓፈይ ኣበይ ኣሎ ማለት እዩ። Where is my bag? Where is my bag? ቦርሳይ ኣበይ ኣሎ? Where is my pen? እንዳበልና ነታ ተተካኢት ቃል እንዳተካእና ከዓ ንኩሉ ኣበይ ከም ዘሎ ዝሓትሉ ወይ ክንሓቶም ንኽእል። ንሳቶም እውን it is እንዳበሉ ንሱ። Where is my bag? It is on the table፣ ኣብ ጣውላ ኣሎ። It is in the kitchen፣ ኣብ ኪችን ኣሎ። It is in your bedroom፣ ኣብ መደቀሲኻ ኣሎ። It is ኢልና ኣበይ ከም ዘሎ ንሕብሮም። ብዙሕ ተኮይኑ where are my pencils? ኣክንዲ it is, they are on the table. Where is my book? It is on the table. Where is my book? መፅሓፈይ ኣበይ ኣሎ? It is on the table፣ ኣብ ጣውላ ኣሎ። Where are my books? ብዙሓት ክኾና ከለዋ ወይ ብዙሕ ክኾን ከሎ where are my books? They are on the table። ነዚአን መዓልታዊ እንዳደገምና ከም ቋንቋኦም ክጥቀሙለን ከም ዝኽእሉ ምግባር ከድልየና እዩ። ካልእ where is my book ክብልና ከሎ check it in the kitchen, check it in the kitchen፣ ኣብቲ ክሽነ ረኣዮ። Check it on the table፣ ኣብቲ ጣውላ ረኣዮ ወይ ኣብቲ ጣውላ ቸክ ግበር ምህላውን ደይምህላውን ብምባል እውን ክንሕብሮም ንኽእል፣ ንሳቶም ክምልሱን ክሓቱን ምስ ከኣሉ ማለት እዩ። ካልእ ቀጻሊ መዓልታዊ ዝድገም wash your hands, wash your hands፣ ኢድካ ተሓጸብ። Come and eat, come and eat፣ ንዓ ተመገብ ወይ ንዓ ብላዕ። Eat your breakfast፣ ቁርስኻ ብላዕ። ወይ take your breakfast ንብሎ ኢና። Take your breakfast፣ ቁርስኻ ውሰድ ወይ ቁርስኻ ብላዕ። Okay? Take your lunch, the same, take your lunch። ስለዚ breakfast ቁርሲ እዩ፣ lunch ምሳሕ እዩ፣ dinner ድራር እዩ። እዚአን ኩሉ ግዜ ስለንብለን ደጋጊምና እንተረኣልናዮም ኣብ ሓፂር ግዜ መሊኾመን ከም ቋንቋኦም ክሓስቦንን በአን ኢንተራክት ክገብሩ፣ በአን ክምልሱልናን ክሓቱናን ክጅምሩ ይኽእሉ እዮም ማለት እዩ። ስለዚ ምስዚ ቀፂልና ከዓ where is እንዳበልና ዘድልየና ነገራት ንሓትት። Where is the plate? ቢያቲ ኣበይ ኣሎ? Okay. Where is the spoon? እግረ መገድና ሕጂ where is እንዳበልና እተን ኣብ ክሽነ ዘለዋ ቀፃሊ ዝጥቀሙለን spoon ማንካ፣ fork ፈርኬታ፣ plate ቢያቲ፣ ነዚኣተን where is እንዳበልና እንዳሓተትናዮም ወይ ከዓ bring the plate, bring the plate፣ ነታ ቢያቲ ኣምፅያ፣ bring the spoon፣ ነታ ማንካ ኣቐብለኒ ወይ ኣምፅያ እንዳበልና እውን እቲ vocabulary building indirectly ኣብ ዝርርብ ከም ዝመሃርዎ ንገብር ማለት እዩ። ካልእ ተመጊቦም ምስ ወድኡ wash your hands, wash your plate። Wash your hands፣ ኣእዳውካ ተሓፀብ ማለት እዩ። Wash your plate, wash your plate፣ ነታ ቢያቲ ሕፀባ ወይ ቢያትኻ ሕፀቦ። Take the plate to the kitchen፣ ናብ ክሽነ ውሰዶ። Put the plate in the sink፣ ኣብቲ መተሓፀቢ ናብኡ ኣቐምጦ ወይ ከዓ ናብኡ ኣብፅሓዮ ኣብ ምባል። ስለዚ take the plate ኢልና ነቲ ቢያቲ ውሰዶ ብምባል ናበይ ክወስዶ ከም ዘሎ እንዳሓበርና እውን ውሰዶ ኣምፅኣዮ ዝብል ቃል መዓልታዊ ክለማመድዎ ኣለዎም ቋንቋ ክመልኩ ኮይኖም። እዚ ኩሉ መሰረት ናይ ቋንቋ እዩ። ምክንያቱ መዓልታዊ ክትብሎ ዘለካ ስለዝኾነ መዓልታዊ ተሊከም ከዓ ዝያዳ ክመልክዎን ዝያዳ ክደጋግሞን ስለ ዝኽእሉ ኣዝዩ ሓጋዚ እዩ። ካልእ wash the spoon፣ ነታ ማንካ ሕፀባ። Okay? Clean the table. Clean the table. ነቲ ጣውላ ኣጽርዮ እንዳበልና እውን ብትእዛዛት መልክዕ ነቲ ኣብ ከባቢኦም ዘሎ ነገራት ከጽንዕዎን ነቲ ኣተሓሕዛ እውን ነቲ ሙሉእ ሓሳባት ከም ዝግበር ዝብል ናይ ትእዛዝ ቋንቋ ክሰምዕዎን ክርድእዎን ብኡ መጠን መልሲ ክህቡን ወይ ግብረ መልሲ ክህቡን ይለማመዱ ማለት እዩ። ካልእ ብዙሕ ግዜ ንሓቶም ሕቶታት ኣሎ። Have you finished your homework? Have you finished your homework? ዕዮ ገዛኻ ወዲእኻ ዶ? Okay. Do you have homework? Do you have homework? ሆምወርክ ኣለካ ዶ? Okay. ወይ እውን have you finished? Okay. Have you finished or have you done your homework? Have you finished? ወዲእኻ ዶ ማለት እዩ። Have you done your homework? ዕዮ ገዛኻ ሰሪሕኻ ዶ ንምባል። ስለዚ have you done? Have you finished? Have you washed your hands? ኢድካ ተሓጺብካ ዶ? Have you washed the plate? ነቲ ብያቲ ተሓጺብካዮ ዶ እንዳበልና ከዓ ነዚ ሕቶ እዚ ከም ዝለማመድዎ ብኡ መጠን ከዓ መልሲ ክህቡ ከም ዝኽእሉ ክንገብር ንኽእል ማለት እዩ። ካልእ ቀጻሊ ምስ ቆልዑ ዘዛርበና እሞ ብምድግጋም ከም ዝመልክዎ ክንገብሮ ንኽእል። Turn off the TV. Turn off the TV. ነታ ቴሌቪዥን ኣጥፋያ። ወይ እውን turn the TV off. ኦፍ ብድሕሪት ትመጽእ ሓደ ግዜ። Turn the TV off. ነታ ቲቪ ኣጥፋያ። Don't turn on the TV. ወይ ከዓ ኣይትወልዓያ። ክውላዓ ተደልዩ don't turn on the TV. ቲቪ ኣይትወልዕ። First do your homework. መጀመርያ ዕዮ ገዛኻ ስራሕ። Do your homework. ወይ ከዓ first finish your homework. መጀመርያ ዕዮ ገዛኻ ወድእ። Don't turn on the TV. Don't turn on the TV. ነታ ቲቪ ኣይትወልዓያ። Before you finish your homework. ቅድሚ ሆምወርክኻ ምውዳእኻ። ወይ ከዓ first finish your homework, then you watch TV. First መጀመርያ finish your homework. መጀመርያ ዕዮ ገዛኻ ወድእ። Then you watch TV. Then you watch TV. ዕዮ ገዛኻ ምስ ወዳእኻ ቲቪ ትርኢ። እዚ ስጋዕ ሕጂ ንብሎ ዘለና ቋንቋ ኩሉ ግዜ መዓልታዊ ብትግርኛ ምስ ደቅና ክንደግሞ ንውዕል ስለ ዝኾነ ነዚአን ዋላ ቋንቋ እንግሊዝ ጽቡቕ ዘይመልኽ ወላዲ ነዚአን ጽሒፉ ኣጽኒዑ ወይ ነዛ ቪድዮ እዚኣ እንዳረኣየ ነተን ቋንቋ ኣጽኒዑ ነዚአን ብተደጋጋሚ መዓልታዊ ምስ ደቁ ምድጋም ደቁ ነዚአን ከም መልኩ ነዚአን መሊኾም ምኻድ ሓደ ስጉምቲ ካብቶም ካልኦት ተምሃሮ በሊጾም ይጅምሩሎ ማለት እዩ። ሓደ ስጉምቲ ዝቐደመ ከዓ ኩሉ ሻዕ ንቕድሚት እንዳሰጎመ እዩ ዝኸይድ። ዓብዪ ብልጫ እዩ ዝህቦ። ስለዚ እዚአንን ከምዚ ተመሳሳሊ ቅድሚ ሕጂ ሰለስተ ቪድዮ ኣቕሪብና ኣለና። ብሕጂ እውን ኣድላይ መዓልታዊ ምስ ደቅና ንዛረቦ ሓረጋት እንዳመረፅና ክንቐርብ ኢና። ነዘን ኣርባዕተ ሓሙሽተ ቪድዮ እዚአን ብምድጋምን ብምፅናዕን ነዚአን ምስ ደቅና ብምልምማድ ንደቅና ሓደ ዓብዪ ብልጫ ወይ ሓደ ዓብዪ መዝለሊ ባይታ ክንህቦም ንኽእል። ስለዚ ብተመሳሳሊ ቪድዮ እስከ ንራኸብ። Thank you very much. That's it for today. ሎም መዓልቲ ኣብዚ ወዲአ ኣለኹ።